ሰላም፣ ከመይ ትውዕሉ፣ ከመይ ትቕንዩ ተኸታተልቲ መደብ ንዛተ፣ ከምኡ እውን መደብ መኣዲ ዘተ። ንምንታይ እየ ክልቲኡ ጸዊዐ? ክቡራት ተኸታተልቲ ፈነወ ሬድዮ ኢትዮጵያ፣ ከምኡ እውን ትካል ብሮድካስቲንግ ኮርፖሬሽን ኢትዮጵያ ፈነወ መደብ ቋንቋ ትግርኛ መደብ በዚ ተመሳሳሊ ስለ እንጥቀመሉ እዩ እሞ፣ ሎሚ እውን ከም እተለመደ ኣብዚ ኣብ ስቱድዮ ኣነ ኣብርሃ መስኳሉ፣ ከምኡ እውን ኣብርሃ ካሳን ዳዊት ስዩምን ብሓባር ተረኺብና ኣለና። ሰለስተ ዓበይቲ ኣጀንዳታት ሒዝና እሂን ምሂን ክንብል ኢና ክሳብ ሰዓት 11። እሞ ምናልባት ኣብርሃም፣ ዳዊት፣ እንኳዕ ደሓን መጻኹም። እንኳዕ ደሓን ጸናሕካ። ተመሳሳሊ ሰለስተ ኣጀንዳታት ኣለውና። እዞም ኣጀንዳታትና ድማ ሓደ መዓልቲ ከተማታት ፎረም ኢትዮጵያ ክኸውን እዩ። ምናልባት ዋዕላ ሕብረት ኣፍሪካ ስለ ዝነበረ እቲ ኣጀንዳ እዚ ንእሽተይ ህስይ ኣቢልዎ ዘይተሰምዐ ክኸውን ይኽእል እዩ። ዜር ዜር ግን ካብ 9 ለካቲት ክሳብ 15 ኣብ ወላይታ ሰዶ እናተሳለጠ ስለ ዝጸንሐ ብዛዕባ እዚ ሓደ ሓደ ሓበሬታታት ክንለዋወጥ ኢና። ካልኣይ ሕዚ ዝሓዝናዮ ኣጀንዳ ድማ ኣብ መንጎ ህዝብታት ተወከልቲ ኣምሓራን ህዝብታት ተወከልቲ ህዝቢ ኦሮምያን ምስ ቀዳማይ ሚኒስተር ኣብይ ኣሕመድ ዝገብርዎ ዘተ ኣሎ። እንታይ እቲ ትኹረት ዘተ፣ እንታይ መልእኽቲ ተሓላሊፍዎ፣ እንታይ ሕቶታት ቀሪቦም፣ እንታይ መልስታት ከ ተዋሂቦሞም፣ ንቐጻሊ ከ እንታይ ባይታ የንጽፍ ዝብል ነገር ከም ሓደ ካልኣይ መዛተዪ ዛዕባና ክንገብሮ ኢና። ብብርኪ ሳልሳይ ዝሓዝናዮ ድማ ብኣውርኡ ክልል ትግራይ እውን ብዜና ሕዚ ምናልባት እናቐረበ ነይሩ። ካብ ዕለት 16 ጀሚሩ መዓልቲ ዓወት ዓድዋ ከም ዘብዕሎ ብዝተፈላለዩ መንገድታት ዝገለጸሉ፣ ብፌደራል ብርኪ ድማ ብዋናነት ሕዚ ኣብ ማእኸል ሕምብርቲ ኣዲስ ኣበባ ተሃኒጹ ምስ ዘሎ ዝኽሪ ሙዝየም ሰማእታት ዓድዋ ተኣሳሲሩ ብዝተፈለየ መልክዑ ድሕሪ 128 ዓመት መዘከሪ ሰማእታትና ዝኸውን ዓብዪ ህንፃን ሙዝየምን ኣብ ዝተሰርሐሉ ኮይኑ ዝበዓል በዓል ዓወት ዓድዋ መሰረት ጌርና እንዝትየሉ ነገራት ክህልው እዮም እሞ፣ ከም መእተዊ ገለ ሓሳባት ከልዕል እሞ ኣብቲ ናይ መጀመርያ ኣጀንዳና ንስኻትኩም ድማ ብዕምቀት ክትትንትንዎ እዮም ኢለ ተስፋ እገብር። እቲ ናይ መጀመርያ ዛዕባና ዝኾን ዘሎ መዓልቲ ፎረም ከተማታት ይመስለኒ። ትኽክል እዩ። ስለ ዝኾነ ካብ 9 ለካቲት ኣብ ከተማ ሰዶ ማለት ወላይታ እናተሳለጠ ዝጸንሐ ፎረም ከተማታት ኢትዮጵያ እዩ ዝኸውን ዘሎ። ኣብዚ ሚኒስትር መሰረተ ልምዓት ከተማን ጫልቱ ሳኒን ሓዊሱ ዓበይቲ ናይ ፌደራልን ናይ ክልልን ኣመራርሓታት ተራኺቦም ነይሮም እዮም ኣብቲ ጉዳይ። ስለ ዝኾነ ኣብቲ ፎረም ማለት ኣብቲ ናይ መሰረተ ልምዓት ከተማ ፎረም ዝነበሩ ቀንዲ ቀንዲ ጉዳያት እንታይ እዮም? ብዛዕባ ናይ ሴፍቲነት፣ ውሕስነት ምግብን ካልኦት ናይ መሰል ዘርፍ ዝጠመተ ናይ ልምዲ ልውውጥ መድረኽ እዩ ነይሩ ኣብቲ ቅንያት ማለት እዩ። እዞም ከተማታት እዚኦም እዚ ልምዲ እዚ ወይም እዚ ልውውጥ እዚ ብምጥንኻር ናብ ዝሓሸ ብልጽግና ንምስጋርን ከምኡ ድማ ብዝግባእ ኣብ ኣወሃህባ ኣገልግሎት ተመክሮአን ዝለዋወጥሉን ካብ ኣመራርሓ ጀሚሩ እተን ከተማታት ዝህብኦ ዝሓሸ ናይ ልምዲ ተመክሮ ክህሉ ይኽእል። እዚ ኣብ ሓደ ከተማ ኮይኑ ሓደ ናይ እተን ከተማታት ናብ ዝሓሸ ዝብልጽጋሉ ወይ ዝምዕብላሉ ሰነድ እናቐረበ ኣብ ሓበራዊ ማለት ምምግጋብ ናይ ሓንቲ ከተማ ናይቲ ሓንቲ ከተማ ኩላኣዊ ናይ ኣገልግሎት ተዋህባ ክኾን ይኽእል፣ ናይ ስራሕ ባህሊ ክኾን ይኽእል፣ ናይ ዝርግሐ መሰረተ ልምዓት ኣወሃህባ ኣገልግሎት ክኾን ይኽእል፣ ካልኦትን ውፅኢታዊ ዝኾና ፎረም ከተማታት ከም ዝነበራ እተን ሚኒስትር እውን ዝሓበራሉ ኩነት ኣሎ። 124 ከተማታት እየን ተሳተፍቲ ኮይነን ክፍለጥ ዝግብኦ ባይዘወይ። 120 ከተማታት ኣብቲ ናይ ፎረም ዝተኻየደ ኮይኑ ብኣርባዕተ ምድብ እዩ ተኻይዱ። ኣዳማ፣ ሃዋሳን ደሴን ኣብ ሓደ ምድብ ኮይኑ፣ ኣብ ምድብ ክልተ ድማ ቡታጅራ፣ ባሌሮባና ነቀምት፣ ከምኡ ድማ ምድብ ሰለስተ ከሚሴ፣ ወራቤና ሊሙ ገነት፣ ካብ ምድብ ኣርባዕተ ድማ ኮንሶ ካራት፣ ግልገል በለስና እምድብር። ቀዳማይ እስካዕ ሳልሳይ ብምውፃእ ድማ ሰዓርቲ ናይ ሽልማት ስነ ስርዓት ዝተኻየደሉ ኩነት ብምዃኑን ኣሰናዳኢት ከተማ ወላይታ ሶዶ እያ ነይራ። ካሊእ ድማ እታ ቀዳማይ ዝወፀት ወላይታ ሶዶ ኮይና፣ ሸገርና ኣዲስ ኣበባ ድማ ብተኸታታሊ ካልኣይን ሳልሳይን ዝኾኑ ብፍሉይ ተሸለምቲ ዝበሃላ። እወ። ስለ ዝኾነ ንቐጻሊ ዓመት ወይ መበል 10ይ ፎረም ከተማ ኣሰናዳኢት ዓፋር ወይ ድማ ሰመራ እያ ኮይና ዘላ። ዳዊት፣ ምናልባት ኣብኡ ዘይተልዓሉ ክበሃሉ ዝግብኦም ምስኡ ተኣሳሲሩ እዚ ፎረም ምድላው እንታይ እዩ ረብሕኡ? ብስሩ ኸ ቅድሚ ሕዚ እናተኻየደ መፂኡ፣ ሕዚ እነበረ መድረኽ ኸ ካብቲ ካልኦት መድረኻት ዝፈልየሉ መንገዲ እንታይ ዓይነት ተመክሮ ተለዋዊጡሉ ዝብል ነገራት፣ ዝተዓዘብካዮም ነገራት ኣብኦም ሓሳብካ? እወ፣ ማለት ከምቲ ቅድም ክብል ዝገለጽኩምዎ፣ ብፍላይ ፎረም ከተማታት ክለዓል እንከሎ፣ እስኪ ከተማታትና እንታይ እየን ዝመስላ ዝብል ነገር እውን ንምርኣይ ዕድል ዝፈጥር እዩ። እቲ ዋና ዕላምኡ ናይቲ ፎረም ከተማታት በብ2 ዓመቱ ዝሰናደአሉ ዋና ምኽንያት ከተማታትና እንታይ እየን ዝመስላ? ሓደ ከተማ ዝዕቀን ዝምዘን፣ ከተማታት ንነበርተን ዘለወን ምችውነት እዩ። ስለዚ ንነበርተን ዘለወን ምችውነት ከተማታትና እንታይ እየን ዝመስላ ዝብል ከም ሓደ ዛዕባ ተላዒሉ ኣብቲ ዋዕላ ዝነበሩ ኣካላት ተዛትዮምሉ ክኾኑ ዝብል ተስፋ ወይ ግምት ኣሎ። እዚ ኢልና፣ ከተማታትና ሕዚ እንታይ እየን ዝመስላ? ከም ሃገር ክንሪኦ ከለና እዚ ፎረም ከተማታት ኢትዮጵያ፣ ካብ እዋን ናብ እዋን፣ ካብ ዓመት ናብ ዓመት ስፍሓት ከተማታት እንዳዓበየ ድዩ ዝኸይድ ዘሎ? ተን ዕሸል ዝነበራ ናብ ዋና ከተማታት፣ ተን ገጠር ጣብያታት ዝነበራ ናብ ዕሸል ከተማታት ዝመፃሉ ብርኪ ኸ እንታይ እዩ ዝመስል ዝብል ነገር እውን ኣካል እቲ ፎረም ኮይኑ ዝዝተየሉ እዩ። እዚ ኢልና ክንወስድ ከለና እስኪ ካብቲ ዋዕላ ውፅእ ኢልና ከተማታትና እንታይ እየን ዝመስላ ዝብል ነገር ተንርኢ ከም ሓደ ፅቡቕ ነገር ይመስለኒ። ትኽክል እዩ። ከተማታትና ብኣንፃር ነበርተን ዘለወን ምችውነት ክንምዝነን ከለና፣ ኣብዚ ሕዚ እዋን ካብ እዋን ናብ እዋን እንዳተመሓየሸ ዝኸደሉ ዘሎ ኩነታት ከም ዘሎ ዝግለፀሉ ኩነታት ኣሎ። ገለ ገለ መፅናዕትታት ሕዚ ዘካየዱ ኣካላት፣ ኣብ ዝሓለፉ 7 ዓመታት ዝተገበረ ሓደ መፅናዕቲ ነይሩ። እቲ ስፍሓት ከተማታት ሃገርና ብ20 ሚእታዊ ዕቤት እንዳረኣየ ከም ዝኸደ፣ ከም ኣቆፃፅራ ፈረንጂ ኣብ 2030 ብዕፅፊ ክዓቢ ከም ዝኽእል። ትኽክል። እዚ እንድሕር ኮይኑ ከዓኒ ብዋናነት ብሕጊ ክምራሕ ከም ዘለዎ፣ ጥንቃቐ ክንገብረሉ ከም ዘለና ዘመላኽቱ ነገራት ኣብቲ መፅናዕታዊ ፅሑፎም ዘመላኽትሉ ኩነታት ኣሎ። ሕዚ ከተማ ብምንታይ ኢኻ ትዕቅና እንተኢልካ፣ ሓደ መዐቀኒኣ መሰረተ ልምዓት እዩ። ትኽክል። መሰረተ ልምዓት ኣብ ከተማ ዘሎ ተበፃሕነቱ እንታይ እዩ ዝመስል? እቲ መሰረተ ልምዓት ከ ንማሕበረሰብ ዘለዎ ሓጋዛይነት ከመይ እዩ ዝግለፅ? ከተማታት ክዓብያ ከለዋ ስቕ ኢለን ኣይኮናን ዝዓብያ። ናይ ባዕሉ ዝኸኣለ ኣዋጅ ኣለዎ። ዕቤት ከተማታት እንቆፃፀረሉ ኣዋጅ ኣለና። ኣብ ከተማታት ዝህነፁ ኣባይቲ ከመይ ክህነፁ ኣለዎም፣ እንታይ እንታይ ከማልኡ ኣለዎም ዝብል ነገር እውን ናይ ባዕሉ ዝኾነ ኣዋጅ ኣለና። እዞም ኣዋጃት እዚኣቶም ዘቐምጥዎም ነገራት ኣለዉ። ሓንቲ ከተማ ሕዚ እዛ ከተማ እዚኣ ቀዳመይቲ ዝወፀት ከተማ እያ፣ ፅብቕቲ ከተማ እያ ትበሃል። በዚ ሕግን ኣዋጅን መሰረት ተዓቂና እንታይ እያ ትመስል ዝብል ነገር ክረአ እንከሎ እዩ። ሕዚ ኣብ ከተማታትና ንስተባሃሎም ነገራት ኣለዉ። ሓደ ንነበርቲ ምቹው ካብ ዝገብር ናይ ረሳሕ ፈሳሲ መእለዪ ቦታታት። ወይ ፈኛትራ ንብሎ ማለት። ወይ ፈኛትራ ንብሎ ማለት እዩ። ኣብዚ ሕዚ እዋን ኣብ ኩለን ከተማታት ኢልና ንፅውዐን ኣዲስ ኣበባ ሓዊሱ እቲ ፈኛቱራ ከም ዘሎ ትዕዘበሉ ኩነታት ኣሎ። ግን ብኣንፃር ዝህቦ ውፅኢት ክትምዝኖ ከለኻ ግን ኣብ ገለ ገለ ናይ ክረምቲ እዋናት ወይ ዝናብ ኣብ ዝዘንበሉ ግዜ ንነበርቲ ካብ ቦታ ናብ ቦታ ንምጉዕዓዝ ኣፀጋሚ ኮይኑ ትዕዘበሉ ኩነታት ትርኢ። ካብኡ ሓሊፉ እውን እቶም መኪና ዝሓልፈሎም ኣስፋልት ውሕጅ መሕለፊ ኮይኖም ኣብ ገለ ገለ ንብረትን እውን ዕንወት ከብፅሑ ትርኢ። እዚኣቶም ሕዚ ናይ ሓንቲ ከተማ ምችውነት ካብ ዝሃስዩ ገለ ምልክታት እዮም። ኣብ ከተማታትና ዘለዉ ህንፃታት እንታይ እዮም ዝመስሉ እንካ ተሪኢኻ ክንዲ ግዛዕ ዝኾነ ፎቕ ይስራሕ እሞ እቲ ፎቕ ከማልኦ ዝግባእ ስታንዳርድ ክትርኢ ከለኻ ግን ኣብ መብዛሕትኡ ሕዚ ንጉድኣት ኣካል ማእኸል ገይሩ ክማላእ ዝግብኦ ኣለዉ መዐቀኒታት። ትኽክል። ጉድኣት ኣካል ኣትሊስት ናብ ሊፍት ዘለዎ ቦታ ንክበፅሑ እኳስ ናብኡ ክበፅሕሉ ዝኽእሉ ከይተፀገሙ ክበፅሕሉ ዝኽእሉ ነገራት ክህሉ ክኽእል ኣለዎ። ኣብ ገለ ገለ ህንፃታትና ንጉድኣት ኣካል ዝዘንግዑ ህንፃታት ኮይንካ ትዕዘበሎም ኩነታት ኣለዉ። ንኸዶም መንገድታት ጉድኣት ኣካል ዝኸድሎም ክኾኑ ይኽእሉ እዮም። ህንፃ ኣባይቲ ክንሃንፅ ከለና ንኩዕቶም ጎዳጉዲ ክህልዉ ይኽእሉ እዮም። እዚኣቶም ናይ ባዕሎም ዝኾነ ዝመሓደርሉ ሕጊ ኣሎ። ስለዚ ከተማታትና ፅቡቓት ክኾና እንተኽኢለን ዝኽእላ ንጥራሕ ንጥዑይ ሙሉእ ኣካል ዘለዎ ዘይኮነስ ንጉድኣት ኣካል እውን ኣብ ግምት ዘእተወ ህንፃ ክህሉ እንከሎ በዚ መንገዲ እዚ ክምዕብላን ክዓብያን እንከለዋ እዩ። እቲ ካልኣይ ከተማታትና ንኩሉ ዘካትታ ድየን? ንህፃናት፣ ንመናእሰይ፣ ንኣረጋውያን ዝብል እውን ምርኣይ ዘድሊ ይመስለኒ። ምክንያቱ ሕዚ እንታይ ዝብል ናብቲ ትኽክለኛ መዐቀኒ ስታንዳርድ ከተማ ክንሪኦ ከለና ናብ ከባቢ 40 ሚእታዊ ዝኾኑ ናይ ሓንቲ ከተማ ንመዘናግዕን ንመጓዓዝያ መንገድን ክሽፍን ክኽእል ኣለዎ። እቲ 60 ሚእታዊ እዩ ኣባይቲ ክህነፀሉ ዝግብኦ። ከተማታትና እንተሪእናየን ግን መብዛሕተን ብኣባይቲ ኣደኻ እየን ዝመስላ። እወ፣ ዝተጨናነቃ እየን። እቲ ዝብሎ ዘለኻ መግለፂኡ ክኸውን ዝኽእል ማለት እዩ። ስለዚ ካብዚ ወፂአን ሕጂ ንሪኦ ዘለና ኣብ ኣዲስ ኣበባ ዝተፈላለዩ ናይ ሕውነት ፓርክ ይህነፅ ኣሎ፣ ፓርክታት፣ መናፈሻታት ዝህነፁ ዘለዉ እዚኣቶም ቅድም ክብል ዝሰሓትናዮ ጥራሕ ገዛ መዐቀኒ እንዳመሰለና፣ ግን ድማ ንፁህ ኣእምሮ ዘለዎ ዜጋ ንክዓቢ ክዘናግዐሉ ዝኽእል፣ ኣረጋውያን ኮፍ ኢሎም ከውግዕሉ እሂን ምሂን ክብልሉ ዝግባእ ቦታ። ናይ መዘናግዒ ቦታታት። እወ፣ እዚ ተሓሳቢ ዝገበረ እዩ ክኸውን ዝግብኦ። ሕዚ ፅቡቓት ለውጥታት ንርኢ ኣለና ኣብ ኣዲስ ኣበባ። ሕዚ ዝተፈላለዩ ከባቢታት እንዳፈረሱ ሓምለዋይ ኣሰር ንክለብሱ፣ እቲ ማሕበረሰብ እውን ወፂኡ ክዘናግዐሎም፣ እዚ ኣሰር እዚ እውን ካልኦት ከተማታት ሃገርና እውን ተዝስዕብኦ ዝሓሸ ይኸውን። ስለዚ ንነበርተን ምቹዋት ኣብ ምግባር ከተማታትና ዝረኣዩ ጅማሮታት ኣለዉ፣ ግን ድማ ዝተርፎም ነገራት ኣሎ ኢልካ ምውሳድ ይከኣል። እቲ ካሊእ እቲ ሓበሬታ እዩ። ከተማታት ዘሎ ምንቅስቃስ ምእኩል ዝኾነ ሓበሬታ ብዘይ ፀገም ትረኽቦ ዝግባእ ሓበሬታ ክህልወካ ኣለዎ። ዳእከለ ዝበሃል ገዛ ኣበይ እዩ እንተተባሂሉስ ብቐሊሉ ኣብ ካልኦት ዝማዕበላ ሃገራት ናይ ፖስታ ኣገልግሎት ኣሎ፣ ብኦንላይን ዝግበር ናይ ዕድጊት ስራሕቲ ኣሎ። እዞም ኩሎም እዚኦም ሞተረኛ ከይዱ ዳእከለ ኣብፃሕያ ኣብ ቁፅሪ ክንዲዚኣ፣ ኣብ ከምዚኣ ጎደና፣ ኣብ ከምዚኣ ትርከብ ተተባሂሉ ቀጥታ ከይዱ ግልጋሎትካ ብስሉጥ ትረኽበሉ ዕድላት። ምስ ቴክኖሎጂ ተኣሳሲሩ እውን ዝፍትሑ ነገራት ስለ ዘለዉ። ምስ ካዳስተር ዝበሃል ኣሎ ሕዚ። ካዳስተር ማለት ሕድሕድ ገዛ ኣበይ ትርከብ፣ በየናይ ኣንግል እያ ትርከብ፣ እንታይ ጎደና ትርከብ፣ ቁፅሪ ክንደይ ጎደና ትርከብ ዝብል ነገር ብካዳስተር ዳታ ዘማልኣ ከተማታት እንድሕር ኮይነን፣ ሕጂ ንኣትዎ ዘለና ናይ ዲጂታል ስራሕቲ፣ ዲጂታል ኤሌክትሮኒክ ስራሕቲ ብጣዕሚ ሓጋዚ ዝኾነ ኣገልግሎት ክህባሉ ዝኽእላሉ ዕድል ክፈጥር ይኽእል እዩ ማለት እዩ። ስለዚ እዞም ምስ ቴክኖሎጂ ተተሓሓዙ ንከተማታት ሓበሬታ ኣብ ምርካብ ሓገዝቲ ዝኾኑ ነገራት ኣብ ምጥቃም እውን ዝተጀመሩ ጅማሮታት ክህልዉ ይኽእሉ እዮም። እዚኣቶም ኣጠናኺርካ ማዕቢልካ ብምኻድ ዝሓሸ ከተማ፣ ተመረፅቲ ከተማ። ምክንያቱ እዚ ፎረም ከተማ ተሽዓይ ተዳልዩ ዘሎ ኣብ ሰዶ ኣብ መስከረም ብኣፍሪካ ደረጃ ኣብ ኣዲስ ኣበባ እያ ተሰናድእ ሕዚ ፎረም ከተማታት ኣፍሪካ። ንዕኡ ተመክሮ ክኸውን ስለ ዝኽእል ካብኣተን እውን ምስኣተን ክንወዳደር ተኮይንና ሕዚ እቲ ዓለምና በፂሓቶ ዘላ ምስ ቴክኖሎጂ ምስ ካልኦት ካልኦት ብሕግን ደንብን ዝመሓደራ ከተማታት ኣብ ምዃን ክንሰርሖ ዝግበአና ነገር ኣብ ምስራሕ ጠመተ ሂብካ ምስራሕ ዘድሊ እዩ ዝመስለኒ ዝብል ሓሳብ እዩ ዘለኒ። ግርም። ኣጋጣሚ ኮይኑ እቲ ኣብቲ ናይ ህንፀት ዝተባሃለ እቲ ናይ ስማርት ሲቲ ኣብ ህንፀት ብፍላይ ብደረጃ መንግስቲ ዓብዪ ትኹረት ገይሩ ዝሰርሐ ኣሎ። ከም ፖሊሲ ሓንፂፁ ዝሰርሖ ዝንቀሳቐስ ዘሎ ስማርት ሲቲታት ኣብ ምህናፅ እዩ። ካብ ኣዲስ ኣበባ ጀሚሩ ካልኦት መሰል ከተማታት ሃገርና ንምንታይ እተን ከተማታት ማእኸል ዝገብራሉ ወይ ዝተሓረያሉ ነገራት ክህሉ ይኽእል። ገሊአን ናይ ቱሪዝም ከተማ ክኾና ይኽእላ፣ ናይ ስሕበት፣ ናይ ጎብነይቲ ወይ መሃወፅቲ መባፅሒ ክኾና ይኽእላ። ካልኦተን ድማ ናይ ቴክኖሎጂ ማእኸል ዝኾና ከተማታትና ክህልያ ይኽእላ። ኣብዚ ኣብ ኣዲስ ኣበባ እንተሪእና ሓዳሽ ናይ ስማርት ሲቲ ኣዲስ ኣበባ ትህነፀሉ ኣብቲ ናይ ቤተ ጫካ ፕሮጀክት ኣከባቢ ዝህነፅ ሓደ ኮይኑ፣ ካልኦት ኣብ ኣዲስ ኣበባ ዙርያ ከም ኣዳማ ኣከባቢ ድማ ሓደሽቲ ከተማታት ዝህነፃሉ ኩነት ዝተፈጠረ እዩ ዝመስል። ስለዚ ዓንተቦ ዝገለፅካዮ ዳዊት፣ እቲ ብፍላይ ኣብ ከይዲ ህንፀት ከተማታትና ትውልዲ ከሳግር ዝኽእል እዩ። ማለት ናይ 10 ዓመት ወይ ናይ 20 ዓመት ኢልካ እትሃንፆ ተይኮነ ሲ ትውልዲ ከሳግር ዝኽእል እቲ መልክዑ፣ እቲ ዝህቦ ግልጋሎት፣ እቲ ፅባቕኡ፣ እቲ ጥንካርኡ ብኩሉ እንታይ ማእኸል ዝገበረ ክኸውን ኣሎ፣ ትውልዲ ከሳግር ዝኽእል እዩ። ስለ ዝኾነ ከምቲ ብተሎ ብተሎ ኣብፂሕካ ወይ ብተሎ ብተሎ ሃኒፅካ እቲ ንመማልእ ተይኮነ ሲ ሓደ እቲ ናይ ዓለም ለኸ ስታንዳርዱ ዘማልአ ህንፀት ምክያድ፣ ካሊእ ድማ እታ ከተማ እንታይ ማእኸል ዝገበረት እያ? ወይ መባፅሕ ቱሪስት ማእኸል ዝገበረት ድያ? ወይስ ናይ ኢንዱስትሪ ዞን ድያ? ወይ ናይ ንግዲ ድያ? ናይ ንግዲ ድያ? ወይስ ናይ ሕርሻ ድያ? ዝብል እውን ኣብኡ እውን ብዙሕ ጠመተ ክወሃቦ ዝኽእል ነገር እዩ። ኣብኡ ኦልሬዲ ዲፕሊ ክረአ ዝግብኦ ይመስለኒ። ግርም፣ ፅቡቓት ሓሳባት ኢኹም ኣልዒልኩም ዳዊትን ኣብርሃን። ብፍላይ ድማ ሕዚ ናይ ከተማታት ፎረም ክካየድ ከሎ ነቲ መዓልቲ ንምዝካር ጥራሕ ኣይኮነን እቲ ዋና ዕላምኡ። ሓንቲ ከተማ ካብቲ ሓንቲ ከተማ እንታይ ዓይነት ተመክሮ ትወስድ? ብሉፅ ተመክሮ ተባሂሉ ዝውሰድ ነገር እንታይ እዩ? ኣብቲ ሓንቲ ከተማ ዘይተማልአ ነገር ብብዙሕ መልክዑ፣ እቶም መዐቀንታት ብዙሓት እዮም። ዕድል ስራሕ ብምፍጣር እውን ክኾን ክኽእል እዩ። ንነባራያ ምቹው ብምዃን እትኸዶም ክያዶታት ክህልዉ ይኽእል እዮም። ብናይ ፈጠራ ስራሕቲ እውን እተን ከተማታት ዝነሓንሓሉ ዓውዲ ኣለዎ። ዜሩ ዜሩ ኩሉ ነገር ዘማእኸለ ስለ ዝኾነ ኸይዱ ኸይዱ ሕቶታት ነበርተን ጥዑምን ሰናይን ክኸውን ኣብ ምግባር ናይ ባዕሉ ዝኾነ ሮል ኣለዎ። ብፍላይ ሕዚ እቲ ስታንዳርድ ዝበሎ ዓንቶ ዳዊት ብትኽክል ኣብተን ከተማታት ስኢለን ንጎኒ ዘንጋሕጠጣ ከይኾና ገደብ ዝግበረሉ፣ ስርዓት ዝግበረሉ፣ ኣካይዳ ዝኽየደሉ፣ ስታንዳርድ ናይተን ከተማታት ውሑስን ሕልውን ክኸውን ምግባር ናይ ባዕሉ ዝኾነ ተመክሮን ልምድን ፎረምን ዝካየደሉ መድረኽ እዩ። ከምቲ ዝበሎ ሕዚ መብዛሕትኡ ግዜ ናይ ኢትዮጵያ ከተማታት ንጎኒ ይሰፍሓ እሞ ምስቲ ቁፅሪ ህዝብና፣ ምስቲ ገና ክብርክት ኢልና ንፅበዮ ህዝቢ ቁፅሪ ኢትዮጵያ ናይ ባዕሉ ዝኾነ ተፃብኦ ይፈጥር እዩ። ተሓራሲ መሬት ንስእነሉ ዕድል ይፈጥር ስለ ዝኽእል፣ ነዚ ከመቻችእ ዝኽእል ድማ ከተማታት በየናይ ደረጃ እየን ክዓብያ ዝኽእላ፣ ንላዕሊ ባላሶ ወይ ደብሪ እናገበርካ ምስራሕ ድዩ ዘዛልቕ ዘዋፅእ ዝብል ፅንዓት እናተገበሮ፣ ኮታስ ኩለን ከተማታት ምዕሩይ ዝኾነ ምእኹል ዝኾነ ኣሰራርሓ ክህልወን ዘግብር ናይ ተመክሮ ዓውዲ እዩ። ምናልባት ዓንቶ ዳዊት ክልዕሎም ዝፀንሐ እዚ ናይ ፈኛትራ ንበሎ፣ ካሊእ ካሊእ ንበሎ፣ ናይ መዘናግዒ ቦታታት ንበሎም፣ እዚኦም ስታንዳርድ ኣካል ናይ ስታንዳርድ እዮም ናይቶም ከተማታት። ምስዚ ተሓዋዊሱ መስተዋት እውን ከይቀረየ ሕዚ ኣብ ዓበይቲ ህንፃታት ዝስራሕ መስተዋት እንታይ ክመስል ኣለዎ ናይ ባዕሉ ዝኾነ ስታንዳርድ መዐቀኒ መለክዒ ዝቕመጠሉ ይመስለኒ። ከይተጋግየ ቀለም እውን ከይቀረየ ኣብ ብዙሓት ከተማታት እንታይ ዓይነት ቀለም እዩ፣ ኣበየናይ ቦታ እንታይ ዓይነት ቀለም እዩ ዘድሊ ዝብል ብቻ ሳይንስ ዝሓቶ ዕሙቕ ዝበለ ነገራት ኣብቲ መድረኻት እውን ሓሳብን ተመክሮን ዝቕመረሉ መድረኽ ተገይሩ እዩ ዝውሰድ። ምናልባት ለምዘበን ዝተኻየደ መበል ታሽዓይ መዓልቲ ፎረም ከተማታት ኣብ ወላይታ ሶዶ ዝተኻየደ፣ ኣብ መእተዊና ከም ዝገለጽናዮ ካብ 9 ክሳብ 15 እዩ ተኻይዱ። መሪሕ ቃል እውን ነይርዎ። ከተማታት እዚ ዘበን ንምዕባለ ኢትዮጵያ ዝብል መሪሕ ቃል መሰረት ተገይሩ እዩ እቲ መድረኽ ክሳለጥ ጸኒሑ። ብኣውርኡ ድማ ዓንቶ ዳዊት ክጸርሖ ጸኒሑ እዩ። ኢትዮጵያ ንፈለማ እዋን ብብርኪ ኣፍሪካ ናይ መዓልቲ ከተማታት ኣብ መስከረም ክተሳልጥ እያ። ነዚ ተመክሮ ክውሰደሉ ዝኽእል ዕድል ዝፈጠረ ዋዕላ እዩ ነይሩ። ኣብቲ ዋዕላ ድማ ካብ ኮሚሽን ሕብረት ኣፍሪካ ተወካሊት ዝኾና በዓልቲ መዚ ነቲ መድረኽ ዝሃወፃሉን ኢትዮጵያ ናይ ምስንዳእ ዓቕሚ ኣለዋ ዶ የብላን ዝብል ገምጋም እውን ዝተኻየደሉ እዩ። ሶ እዚ ከም መሳገሪ ተገይሩ ኢትዮጵያ ምናልባት ነዚ ዕድል እዚ ናይ ፈለማ መዳለይት ኮይና ብኣፍሪካ ደረጃ ክዳለ ከሎ እዚ ዕድል እዚ ክትረክብ ተላ ምስ ዓበይቲ ሃገራት ተናሓኒሓ እያ ረኺባቶ። ከምኒ ደቡብ ኣፍሪካ፣ ታንዛንያ፣ ኡጋንዳ ብርክት ዝበላ ዓድታት ነዚኤን ዘቕረብኦ ሓሳብ ስዒራ እዚ ዕድል እዚ ዝረኸበት ሃገር ምስቲ ምዃና ካብዚ ዓብዪ ተመክሮ ክውሰድ እዩ ተባሂሉ ይውሰድ። ዜሩ ዜሩ ግን ቀፂሉ ናብቲ ቀፂሉ ዘሎ ኣጀንዳና ቅድሚ ምስጋርና ዘይተልዓለ ሓሳብ ኣለና ትብሉ ትኾንኩም ዕድል ክፈኩም እሞ ተዘይኮይኑ ናብቲ ካልእ ኣጀንዳና ንሰግር። ናብቲ ካልእ ኣጀንዳና ክንሰግር ፅቡቅ። ግርም። ብካልኣይ ደረጃ ዝሓዝናዮ ኣጀንዳ ለምቕነ ምናልባት ኩልና ተኸታቲልናዮ ክንኾን ኢና። ክቡራት ተኸታተልትና እውን ብዝተፈላለየ ሚድያታትን ብዝተፈላለየ ኣጋጣምታትን ነዚ ዜናታት እዚ ሰሚዖሞ ክኾኑ ይኽእሉ እዮም። ቀዳማይ ሚኒስተር ዶክተር ኣብይ ኣሕመድ ካብ ክልላት ኣምሓራን ኦሮምያን ዝተኣኻኸቡ ወይ ዝተወፃፅኡ ተወከልቲ ህዝቢ ኣብ ቤተ መንግስቲ ረኺቦም ኣዛትዮም ነይሮም። ምናልባት እቲ ዘተ ኣብ ሃገርና ሕዚ ዘሎ ህልው ኩነታት ሰላምን መሰረት ገይሩ ብፍላይ ድማ ሕቶታት እቶም ማሕበረሰብ እንታይ እዮም? ምክንያቱ እንታይ እዩ ዝበሃል? ምኽሪ ክርከብ ሰብ ይተኣከብ ይብሉ ወለድና። ይህን ይህን ክበሃል ከለኻ ፀገማትካ ትፈትሐሉን ተናድየሉን መንገዲ ንምሕባር ዝቐለለ ስለ ዝገብሮ ነዚ ዕድል እዚ ተጠቒሞም ድማ ቀዳማይ ሚኒስተር ዶክተር ኣብይ ኣሕመድ መቐፀልታ ኣብ ዝሓለፈ ግዜ ዝነበረ ዓበይቲ ሚኒስትራት ነናብ ቦትኡ ከይዶም ኣብ ክልል ኣምሓራ ከምኡ እውን ሕዚ እውን ገና ዝሳለጥ ዘሎ ዘይተወደአን ኣብ ኦሮምያን ካልኦት ከባብታትን ዓበይቲ ሚኒስትራት እናወረዱ ናብቲ ህዝቢ እንታይ እዩ ናይቲ ህዝቢ ፀገም ብቐረባ ክፍታሕ ዝግብኦ መንግስቲ ዘይፈትሖም ነገራት እንታይ እዮም? ከመይ ጌርና ኢና ምስ ማሕበረሰብ ቀሪብና እዞም ፀገማት እዚኦም ክንፈትሖም ንኽእል? ናይቲ ህዝቢ ብፅሒት እንታይ እዩ? ናይ መንግስቲ ብፅሒት እንታይ እዩ? መዳርግቲ ኣካላት ንብሎም ከ እንታይ እዮም ክሰርሑ ዝግብኦም ዝብል ውሑስ ዝኾነ ሰላም ሃገርና ምርግጋፅን መሰረተ ልምዓታት ኣብ ምስላጥን እንታይ ክግበሮ ዝብል ዓብዪ መድረኽ ተሳሊጡ ነይሩ እሞ ኣብኡ እተዓዘብኩሞ ንክልቲኡ ሓሳባት መሰረት ጌርኩም ሓሳባት ተትዉ። ኣብርሃም ክቐድመካ። ዳዊት ክቐድመካ ዶ? ኣነ ዓንቶ ቀዲመ ነይረ ኢለ እየ። እወ፣ እሞ ከምቲ ዝገለፅካዮ ኣብርሃም፣ ምኽሪ ክርከብ ሰብ ይተኣከብ እንድዩ። ብዋናነት ናይ ሓደ ቅቡልነት ዘለዎ መንግስቲ መግለፂ ውርድ ኢልካ ናብ ህዝቢ እንታይ ትመስል ኣለኻ፣ እንታይ ኢኻ ትኸውን ዘለኻ ኢልካ እዝኒ ሂብካ ምስማዕ ናይ ሓደ ምዕቡል ስርዓተ መንግስቲ ኣካይዳ እዩ ኢልካ ምውሳድ ዘድሊ ይመስለኒ። ነዚ እውን ስለ ዝኾነ እቲ ዝተኻየደ ክያዶ ውርድ ኢልካ ምድማፅ ከም ኣብ ላዕለዋይ ከም መንግስቲ ዝወሰዶ ተበግሶ ክነኣድ ዝግብኦ ኢልካ ብምልዓል ኣብቲ ዝካየዱ ዝነበሩ መድረኻት ሰፋሕቲ ሓሳባት ተላዒሎም እዮም። እቶም ሰፋሕቲ ሓሳባት ማእኸል ዝገብርሉ ኣብ ጉዳይ ሰላምን ድሕንነትን ይጥምቱ። ከምኡ እውን ኣብ ጉዳይ ሰናይ ምምሕዳርን ድሌት ልምዓትን እውን እዮም ማእኸል ዝገበሩ ነይሮም። እቶም ማእኸላት ዝተፈላለዩ ተወከልቲ ማሕበረሰብ ዘልዐልዎም ሕቶታት፣ ጉዳይ ሰላምን ድሕንነትን ክንርኢ ከለና እቲ ወሳኒ ማእገር ናይ ኩሉ ምንቅስቃስ ማሕበረ ኢኮኖሚያውን ፖለቲካውን ኩነታት ሃገርና እቲ ወሳኒ ማእገር እዩ ኢልካ ምውሳድ ይከኣል። እሱ እንተዘይሃልዩ፣ ሰላምን ድሕንነትን ከተረጋግፅ እንተዘይክኢልካ፣ ዜጋታት ካብ ቦታ ናብ ቦታ ተንቀሳቒሶም ከልምዕሉ ከፍርይሉ ዝኽእል ዕድል እውን የለን ማለት እዩ። ድሕንነቶም እንተዘይተሓልዩ፣ ድሕንነቶም ኣብ ስግኣት እንተወዲቑ፣ ቀሲኖም ሰሪሖም ኣልሚዖም ክነብርሉ ዝኽእሉ ዕድላት እውን ክህሉ ይኽእልን ማለት እዩ። ስለዚ ኣብ ሰላምን ድሕንነትን እቶም ተወከልቲ ዝተላዕልሉ ኩነታት ነይሩ። ከም ዝፍለጥ ኣብ ክልል ኣምሓራ ብፍላይ ናይ ባዕሎም ውልቀ ድሌት ዘለዎም ፅንፈኛ ሓይልታት ናይ ህዝቢ ድምፂ ብምምሳል ዘለዓልዎም ዘይተደለዩ ሰላም ክዘርጉ ዝኽእሉ ጎንፅታት ኣለዉ። እዞም ጎንፅታት እዚኣቶም እንታይ እዩ ዝመስል ዝብል ክለዓል እንከሎ ኣብቲ መድረኽ ምንም ናይ ህዝቢ ድሌት ከም ዘይኮነ፣ ህዝቢ ሰላም ሰላምን ጥራሕ ከም ዘድልዮ፣ ሰላም እንተልዩ ኩሉ ዝድለ ናይ ህዝቢ ሕቶ ሰላማዊ ብዝኾነ መንገዲ ብምቕራብ ካብ መንግስቲ ፍታሕ ክረኽበሉ ዝኽእል ዕድላት ስለ ዘሎ፣ እዞም ኣካላት እዚኣቶም ንህዝቢ ዘይውክሉ ኣካላት ከም ዝኾኑ ኣብቲ መድረኽ በቶም ተወከልቲ እቲ መድረኽ ዝተረጋገፀሉ ኩነታት ነይሩ። እዚ ኮይኑ እንዳሃለወ ነቲ ናይ ህዝቢ ምንቅስቃስ ሰላማውን ጥዕንኡን ዝተሓለወ ንኸይኸውን ገለ ገለ ከባቢታት ዝረኣዩ ተርእዮታት ኣለዉ። እዞም ዝረኣዩ ተርእዮታት ድማ ብዋናነት ናይ መንግስቲ ልእኽቶ ሰላምን ድሕንነትን ዜጋታትን ምሕላው እዩ። ስለ ዝኾነ መንግስቲ እውን እዚ ምዃኑ ተልእኾኻ ፈሊጥካ ኣብ ገለ ገለ ከባቢታት ዝገጥመና ዘለዉ ችግራት ከም ኣብነት ናብ ክልል ኣምሓራ እንተወሲድካ ናብ ኣባይ በረሃ ኣብ መዋስንቲ ከባቢታት ዘለዉ ክልል ኣምሓራን ክልል ኦሮምያን ዝረኣዩ ዝዋጣወጡ ነገራት ኣለዉ። ምስ ሸፋቱ ተተሓሒዙ ምስ ናይ ህዝቢ ሕቶ ኣለና ኢሎም ውልቀ ድሌቶም ኣቐዲሞም ናይ ፅንፈኛ ኣተሓሳስባ ዝስጉሙ ኣካላት ዝፍፅሞም ነገራት ኣለዉ። እቲ ውፅእ ዝብሉ እዚኣቶም ትኹረት ሂቡ መንግስቲ ክሰርሐሎም ከም ዘለዎ ኣፅንኦት ሂቦም ዝገለፅሉ ኩነታት እዩ ዘሎ። ናብ ክልል ኦሮምያ እንተኸድና እውን ከምኡ ሸኔ ዝፍፅሞም ነገራት ኣለዉ። እቲ ህዝቢ ተረጋጊኡ ከይሓርስ፣ ተረጋጊኡ ከየልምዕ ዝገብሩ ምንቅስቃሳት ኣለዉ። ተመዛበልቲ ናብ ቦትኦም ተመሊሶም ስሩዕ መነባብሮ ህይወቶም ከይመርሑ ዝግበሩ ነገራት ስለ ዘለዉ ነዚኣቶም መንግስቲ ጠመተ ሂቡ ክፈትሖም ከም ዘለዎ ዘቐምጥሉ ኩነታት ነይሩ። እቶም ተሳተፍቲ ካብ ማሕበረሰብ ተመሪፆም ዝመፁ ማለት እዩ። ካልእ ምስ ልምዓት እዩ። ድሌት ልምዓት፣ ሰፊሕ ድሌት ልምዓት ኣሎ። እዚ ጥዕንኡ ዝሓለወ እዩ ኢልካ ምውሳድ ይከኣል እዩ። ምልማዕ ምድላይ ማለት ምልማዕ ምድላይ እንተልዩ ነቲ ልምዓት ንምምፃእ እውን ብናይ መንግስቲ ምትሕብባርን ብናይ ህዝቢ ክቱር ተሳትፎን ስለ ዝኾነ ዝረጋገፅ፣ ልምዓት እንተደሊኻ ህዝቢ እውን ብዕቱብ ክሰርሕ እዩ ማለት ኢልካ ምውሳድ ስለ ዝከኣል ናይ ልምዓት ድሌት ኣሎ፣ ክንለምዕ ኣለና፣ እዚ ይጎድለና ኣሎ፣ እዚ ክማልአልና ኣለዎ ዝብሉ ነገራት ዝተለዓሉ ነይሮም። ምስዚኦም ተተሓሒዙ እውን ብክቡር ቀዳማይ ሚኒስተር ዶክተር ኣብይ ኣሕመድ ግቡእ ዝኾነ ምላሽ ዝተዋሃበሉ ኩነታት ኣሎ። ምልማዕ ምድላይ ፅቡቕ እዩ። ናይቲ ሃገር ዓቕምን ሕጂ በፂሕናዮ ዘለና ቁጠባዊ ምዕባለን ምምዝዛን፣ እዚ ማዛዚንካ ሓፂር እዋን ክኾኑ ዝግብኦም፣ ኣብ ማእኸላይ ክፍፀሙ ዝግብኦም፣ ብነዊሕ እዋን ክፍፀሙ ዝግብኦም እዚኣቶም ኣለሊኻ መንግስቲ ክሰርሕ ክብል እንከሎ እቲ ህዝቢ እውን ኣብ ጎኒ መንግስቲ ኮይኑ እናሓገዘ፣ ካልኣይ እውን ትዕግስቲ እውን ከም ዘድሊ፣ ካብ ሓደ ከባቢ ናብ ሓደ ከባቢ ዘሎ ዘይጥዕናዊ ዝመስል ንሕንሕ እውን ዘየድላየ ምዃኑ ክተርፍ ከም ዘለዎ፣ ካብ ምንሕናሕ ንላዕሊ ኣብ ሓደ ቦታ ዝተሰርሐ ልምዓት ናቲ ሓደ ኣካል እውን ናተይ ኢሉ ወሲዱ ፅባሕ ንግሆ እውን እዚ ከምዚ ዓይነት ልምዓት ናበይ ክሰፍሕ እዩ ዝብል ተስፋ ሒዙ ብትዕግስቲ ብሰላማዊ መንገዲ ንመንግስቲ ሕቶኡ ከቕርብ ከም ዘለዎ ዝተገለፀሉ ኩነታት እውን ኣሎ ኣብቶም መድረኻት። ብዋናነት ግን ኣብ ሰላም ክንርኢ ከለና ናይ ሰላም በዓል ዋና ህዝቢ እዩ። ህዝቢ ዘይተሓወሶ ናይ ሰላም ተሳትፎ ክረጋገፅ ኣይኽእልን እዩ። ስለዚ ኣብ ማእኸልና ዘለዉ ዘየድልዩና ዘይኮነ መንገዲ ከእትዉና ዝሓስቡ ኣካላት እንተልዮም ህዝቢ ሓቂፉ ዝሕዞም እንተኮይኑ መንግስቲ ህዝቢ ሳቲፉ እዩ ሰላም ከረጋግፅ ዝኽእል። ስለዚ ህዝቢ ናይ ሰላም በዓል ዋና ምዃኑ ተረዲኡ ብዋናነት እሱ እውን ብንቁሕ ብንጡፍ መንገዲ ክሳተፍ ከም ዘለዎ ዝገለፅሉ ኩነታት ኣሎ። ሕቶ ኣሎ ናይ ልምዓት፣ ናይ ሰናይ ምምሕዳር ሕቶ ኣሎ፣ ብርክት ዝበሉ ሕቶታት ኣለዉ። እዞም ሕቶታት እዚኣቶም ክምለሱ ዝኽእሉ ግን እሂን ምሂን ኢልካ ኣብ ዙርያ ጠረጴዛ ኮፍ ኢልካ እምበር ኣፈሙዝ ብረት ምልዓል ዘበኑ ዘይጠልቦ፣ ምንም መፍትሒ ከምፅእ ዘይኽእል ነገር ምዃኑ ቀዳማይ ሚኒስትር ዶክተር ኣብይ ኣሕመድ እውን ብኣፅንኦት ሂቦም ዝገለፅሉ ኩነታት ኣሎ። ሕቶ ኣለኒ ዝብል ኣካል እንተልዩ ህዝቢ የምፃዮ የቕርብ፣ መንግስቲ ብዝኾነ መንገዲ ንዘለዉ ፀገማት ንምፍታሕ ቅሩብ ከም ዝኾነ እውን ዘጣልልሉ ኩነታት እዩ ዘሎ። ምስ ሰናይ ምምሕዳርን ናይ ልምዓት ድሌታትን ማእኸል ገይሮም እውን ዘለዉ ፀገማት ንክፍትሐሎም ዘልዕልሉን መንግስቲ እውን እዚኣቶም ንምፍታሕ ብዕቱብ ክሰርሕ ከም ዝኾነ ዝተረጋገፀሉ መድረኽ ነይሩ፣ ምትእምማን ዝተፈጠረሉ መድረኽ ነይሩ ኢልካ ምውሳድ ይከኣል። ስለዚ ኩራ ህዝቢ፣ ተስፋ ህዝቢ፣ ርእይቶ ህዝቢ፣ ኩሉ ኩላዊ ተሳትፎ ህዝቢ ቀጥታ ምስ ላዕለዋይ ኣመራርሓ ምርኻቦም እቲ ዋና መፍትሕን መፍትሕን እዩ። እዚ ድማ ቀፃልነት ክህሉ ኣለዎ። ፅቡቓት ሓሳባት ኢኹም ኣልዒልኩም ዳዊት ይኹን ኣብርሃም። ምናልባት ከጠቓልሎ ተለኹ እቲ ሓሳብ እዚ፣ ከምቲ ዝተገለፀ እዚ መድረኽ እዚ ቀፃልነት ክህልዎ ኣለዎ። ህዝቢ ፀገማቱ በብግዚኡ እሂን ምሂን እናበለ ብቐረባ ምስ ዓበይቲ መራሕቱ ይኹን ናይ ቀረባ መራሕቱ እናተረኸበ ዝፈትሐሉ ዕድል ተልዩ፣ እቶም በብከባቢና ዝፍጠሩ እንቺ ምንቺ ዝሃድእሉን ሕዱር ቂም እውን ብኡ ኣቢሉ ዝቕህመሉ ዕድል ዝፈጥር እዩ። ምርዳእ እንተልዩ ኩሉ ግዜ፣ ምቅርራብ እንተልዩ ኩሉ ግዜ ሰላም የምፅእ፣ ራህዋ የምፅእ፣ ፅቡቕ ነገር ሒዙ ድማ ይመፅእ። እቲ ናይ ሕዚ ቀረባ ዝተኻየደ መድረኽ እውን ኣብ ክልል ኣምሓራን ኦሮሚያን ጥራሕ ተሓፂሩ ዝተረፈ ኣይመስለንን። ናብ ካልኦት ክልልታት እውን ብተመሳሳሊ ንናይ ባዕሉ ዝኾነ ፀገማት ክህልዎ ስለ ዝኽእል ኣብ ኩሉ እናኸድካ ከምዚ ዓይነት ነገር እሂን ምሂን ትብለሉ መድረኻት ምፍጣር ኣገዳስን ኣድላይን ምዃኑ በዚ ኣጋጣሚ ክንሕብር ንደሊ። ምናልባት ኣብቲ መድረኽ ብዙሓት ሕቶታት እዮም ተላዒሎም። ዜሮም ዜሮም ግን ናይ ኩሎም ሕቶታት መውጠንጠኒ ሰላም እዩ። ንኩሉ ነገር ክፈትሕ ዝኽእል ሰላም እዩ። ኣብ በብከባቢኡ ዝፍጠር ዘሎ ናይ ሰላም ምዝራግ ተልዩ ነቲ ትደልዮ ልምዓት ይኹን ነቲ ትደልዮ ኩሉ ነገር ቅልጡፍ ምዕባለ ዓንቂ እዩ ዝኸውን፣ ዘየሰጉመካ እዩ ዝኸውን። ስለዚ ሰላምና ድማ ከምቲ ዓንተቦ ዳዊት ዝገለጾ ክንሕልዎ እንኽእል ባዕልና ኢና። ዋርድያ ሰላም ክኾን ዝኽእል ድማ ባዕሉ ህዝቢ እዩ። ምናልባት እዞም በብከባቢኡ ንሪኦም ዘለና ዝተፈላለየ ሕቶ ሒዞም ግቡእ ድዩ ኣይግቡእን ካሊእ ጉዳይ ኮይኑ፣ ብፍላይ ገለገሊኡ ካብቲ መስርሕን ሕግን ወፃእ ዘፈንገጠ ከይዲ ስለ ዝኾነ ንስርዓትን ነቲ ሕገ መንግስቲ ናይቲ ሃገርን ዝፃባእ ምስቲ ምዃኑ ክግበር ኣይነበሮን ዝብል ነገር ኮይኑ፣ ዜሩ ዜሩ ግን መንግስቲ ተዓጋሲ ስለ ዝኾነ በሩ ንምርዳእን ብዋናነት እዚ ወላዲ እቲ ማሕበረሰብ ክፈትሖ ዝግብኦ፣ ዓበይቲ ናይ ሃይማኖት መራሕቲ እውን ናይ ሲቪክ ማሕበራት እውን ኣብዚ ጉዳይ እዚ ትኹረት ሂበን ዝሰርሓሉን ሓደ ዓይነት ኣረዳድኣ ክመፅእ ምግባርን ክውሳድ ይከኣል እዩ። እሞ ምናልባት እዚ ኣጀንዳ እዚ በዚ ቋፂና ናብቲ ሳልሳይ ዋና ኣጀንዳና ንኣቲ። ምናልባት ሳልሳይ ኣጀንዳና መበል 28 በዓል ዓወት ዓድዋ መሰረት ጌርና ኢና ክንናገር። ምናልባት ዓወት ዓድዋ ተልዕል ተለና ኩልኹም ያው ምልክት ፀለምቲ፣ ኢትዮጵያ ብባዕዳዊ ገዛእቲ ዘይተገዘአት ብሕታዊት ሃገር ኣፍሪካ ኮይና ምልክት ፀለምቲ ጥራሕ ተይኮነስ ብብርኪ ዓለም እውን ኩርዓት ዓለም ኮይና ትውሰደሉ ተምሳል ተገይራ ትውሰደሉ ነገር እዩ። እሞ ኣብኡ ሓሳባትኩም ቀፅሉ እስኪ። ኣብርሃ ቀፅል። ፅቡቕ። ኣብ ሓደ ፅሑፍ መሰረት ገይረ ብዛዕባ ዓድዋ ንምልከት፣ ያው ብዛዕባ ዓድዋ ብዙሕ ብዙሕ ዝተባሂሉ እዩ። ብዙሕ ንሓለፉ 130 ገለን ዓመታት ብዛዕባ ዓድዋ ብዙሕ ነገር ኢልና ኢና። ስለዚ ብዛዕባ ዓድዋ ኩሉ ግዜ ትንዝክር ብዛዕባ ነፃነት ፀለምቲ ኣፍሪካውያን ተምሳሌት ምዃኑ፣ ኩሉ ፀሊም ኣፍሪካዊ ዝኾርዐሉን ዝሕበነሉን ምዃኑ ማንም ዝስማዕመዐሉ እዩ። ኣብ ዓድዋ ወይም ኣብ ኲናት ዓድዋ ብዓብዩ ድማ ብዛዕባ ዲፕሎማሲ ክለዓል ይኽእል እዩ። ባይዘወይ ብዛዕባ ሓደ ፅሑፍ ዝረኣኽዎ ኣሎ። ኢትዮጵያ በዚ ምኽንያት ዲፕሎማሲያዊ ዓወት ዝረኸበትሉ ኣጋጣሚ ኣሎ። ኣቦ ወላዲ ዝኾነ ራእሲ መኮነን፣ ግራዝማች ራእሲ መኮነን ዮሴፍ ዝተባሃሉ ዲፕሎማት፣ ጣልያናዊ ኢትዮጵያውያን ዘይሰልጠኑ ብምዃኖም እቶም ምሩኻት ኣብ ሰብኣዊ ኣተሓሕዛ ፀገም ከብፅሑ እዮም ኢሎም ይትችቱ ነይሮም። ስለ ዝኾነ እዞም ሰብኣይ፣ እዞም ዲፕሎማት እዚኦም ግን ግራዝማች ዮሴፍ ዝተባሃሉ ማለት እዩ፣ ብዝተፈላለዩ ቋንቋታት ኣብ ዝተፈላለዩ ግዜያት እናፀሓፉ ብዛዕባ ዲፕሎማት፣ ብዛዕባ ናይ ኢትዮጵያ ዲፕሎማት እና ምሩኻት ኣተሓሕዛ፣ ኸመይ ኣተሓሕዛ ምዃኑ የምህሩ ነይሮም ኣብቲ ቦታ፣ ማለት ንዓለም ክፍለጥ እናገበሩ ነይሮም። በዚ ድማ ዲፕሎማሲያዊ ስልጣነ ንመላእ ኣውሮጳን ንመላእ ዓለምን ብተጨባጢ ዘርእየትሉ ኩነት እዩ ነይሩ ሽዑ። ድሕሪ ልዕሊ 100 ዓመታት ብዛዕባ ርክብ ዲፕሎማሲ ዘለዋ ኣፍሪቃዊ ዓዲ ኢትዮጵያ እያ ማለት እዩ። ስለዚ ካብቲ ሽዑስ ጀሚሩ ብምኽንያት ኣተሓሕዛ ምሩኽ ከመይ ይኾኑ ዝብል ትችት ንከይበፅሕ እቶም ምሁር ወይ እቶም ግራዝማች ዮሴፍ ንኡ ንከረድኡ ኢሎም ብዛዕባ ናይ ዲፕሎማት ስራሕ ዝሰርሕዎ ኣጋጣሚ ኣሎ። ስለዚ ካብ ኢትዮጵያን ፈረንሳይ ንኣሜሪካን እንግሊዝን ሩስያ ጀርመን ምስ 100 ዓመታት ወይም ልዕሊ 100 ዓመታት ዝበልፅ ናይ ዲፕሎማስያዊ ርክብ ኣለዋ ማለት እዩ ኢትዮጵያ። ስለዚ ሓደ ምስ ናይ ዲፕሎማስን ዓወት ዓድዋን ዘራኽበሉ ሓደን ዋንን እቲ ብዋናነትን እሱ እዩ። ተወሲኻለይ ሓደ ክውስኽ። እግረ ምንዳዊት እሞ ክበቃ። ፅቡቕ። ፅቡቕ። እሞ እቲ ዓወት ዓድዋ ክንሪኦ ከለና ምንም ዘማትእ ነገር ዘይብሉ ኩርዓት ፀለምቲ ኣፍሪካውያን ከም ዝኾነ ኣብ ዝተፈላለዩ እዋናት እናገለፅናዮ መፂና ኢና ማለት እዩ። ዓወት ዓድዋ በቲ ዓወት እሱ ካብ ንሓፍስ ንነዘ 128 ዓመት ጌርና ኣለና። ዓወት ዓድዋ ክነልዕል ከለና ኩሉ ግዜ ምልክት ሓድነት ኢትዮጵያውያን ዝተጋሃደሉ እዩ እቲ ዓወት ንሱ። ምክንያቱ እንተልና ካብ ኣርባዕቲኡ ኣንፈት ኩሎም ኢትዮጵያውያን ሃገርና ንባዕዳዊ መግዛእቲ ኣሕሊፍና ኣይንህብን ዝብል ሕራነ ሰኒቖም ሆ ኢሎም ዘሚቶም ነቲ ኣብቲ እዋን ንሱ ካብ ፅፍሪ እግሩ ክሳብ ፀጉሪ ርእሱ ዘመናዊ መሳርሕታት ኣብቲ ሽዑ እዋን ዝነበረ ደረጅኡ ዝጠልቦ ጣጢቑ ዝመፀ ስርዓት ዝሰዓሩሉ እዩ። እዚ እዩ ነይሩ እቲ ሽዑ ዝነበረ ሓድነቶም። ነቲ ሽዑ ዝነበረ እዋን ፀላኢ ኣብ ምስዓር ዘርኣይዎ ትእምርት ብጣዕሚ ዝዓበየ ነይሩ ኢልካ ምውሳድ ይከኣል። እቲ ታሪኾም ክንሪኦ ከለና ሕጂ ካብ ኣዲስ ኣበባ ክብገሱ ከለዉ ዝነበሮም ቁፅርን ክሳብ ኮረም ክበፅሑ ከለዉ ዝነበሮም ቁፅርን፣ ኮረም ክበፅሑ ከለዉ ናብ ከባቢ 100,000 ኮይኑ እቲ ሰራዊት እንዳበዝሐ እንዳበዝሐ እንዳተደመረ እንዳተደመረ እንዳተኣኻኸበ ሶ እቲ ዘርእየካ እቲ ንሓደ ፀላኢ ንምጥቃዕ ሓበራዊ ሓድነት ኣድላይ ምዃኑ ዝተረኣየሉ ሓድነት ምዕቡል መጓዓዝያ ኣብ ዘይነበረሉ ከባቢ 1666 ኪሎ ሜትር ካብ ኣዲስ ኣበባ ተበጊስካ። እግሪ ተጓዒዝካ ማለት እዩ። ስንቅኻ፣ ዕጥቅኻ፣ ኩሉ እቲ ኣብ በብከባቢኡ ትረኽቦ ህዝብኻ፣ ብሕራነ ዝተመልአ ህዝብኻ ጌርካ ዝነበረሉ እዩ። ሕዚ ከም ዋናነት ኣብዚ ክንሪኦ ዝደሊ 128 ዓመት ኣቑፂሩ ኣሎ እዚ ዓወት ዓድዋ እዚ። ኣብዚ ጀጋኑ ኣቦታትና ወለድና ሓርበኛታት ዘመስከርዎ መስተንክራዊ ዓወት ኣሎ። እዚ ዓወት እዚ ዓቂብና በብበርኩ ዘሎ ወለዶ ናይ ባዕሉ ጀግንነት ናይ ባዕሉ ሓርበኝነት እንዳሰርሐ ምምፃእ ኣብ ምኻድ እንታይ ኢና ንመስል ነርና ዝብል ነገር ምርኣይ ገዛእ ሕቶ ይኸውን። በዚ መንገዲ እዚ ክንሪኣ ከለና ሃገርና ሕዚ እንታይ እያ ትመስል፣ ናበይ ከ ክንወስዳ ይግበአና ነይሩ ኣብዚ 128 ዓመት እንተልና ብዙሕ ንደገ ባዕዳዊ ፀላኢ ዘይተንበርከኸ ህዝቢ ኣብ ናይ ውሽጢ ዋኒኑ ክመፅእ ከሎ ግን ንናይ ውሽጢ ዋኒኑ እቲ ዋና ቁልፊ ዝኾነ ፀገሙ ኣለልዩ ነቲ ፀገሙ መኪቱ ናብ ዝሓሸ ስዳሮ ንምውሳድ ኣብ ዝግበር ጉዕዞ ዓንቀፍቀፋት ክበዝሖ ትምልከት ማለት እዩ። ኣብ ዝተፈላለዩ መድረኻት ይግለፅ። ሓደ ስርዓት ይመፅእ፣ እቲ ስርዓት ንሱ ይሓልፍ፣ ካሊእ ስርዓት ይትካእ። እቲ ስርዓት ንሱ ዝነበሮ ድኽመትን ሕፅረትን መሊኡ እቲ ካሊእ ዝመፅእ ስርዓት ሒዙ ክስጉም እዩ ክትብል ከለኻ እንደገና እሱ እውን እቲ ዝመፀ ናይ ህዝቢ ዓወትን ለውጥን በርዒኑ ክተርፍ ትዕዘበሉ ኩነታት ኣሎ። ሓደ እዋን ኣብ ኣባላት ባይቶ ወከልቲ ህዝቢ ተረኺበን ፕረዚደንት ሳህለወርቅ ዘውዴ ዝበልኦ ነይሩ። ሃገራዊ ምኽክር ኮሚሽን ተጣይሹ ኣሎ። እዚ ሃገራዊ ምኽክር ኮሚሽን ክጣየሽ ከሎ ዘለውና ፀገማት ኣፅኒዑ ኣብ ኢትዮጵያ ዝፀንሐ ሕዱር ፀገማትና ዘየቀዳድውና ዝነበሩ ነገራት ቀሪፉ ናብ ዝሓሸ ስዳሮ ክወስደና እዩ ተባሂሉ ብዕቱብ ዝሰርሕ ዘሎ እዩ። ከምቶም ቅድሚ ሕጂ ዝገጠሙና ዕድላት ዘይተጠቐምናሎም ከምኡ ከይኸውን ኣብዚ ኣቲርና ክንሰርሕ ኣለና ዝብል ነገር ዝገለፃሉ ኩነታት ነይሩ እሞ ሕዚ እውን እዚ ወለዶ እዚ በብደረጅኡ ቅብብሎች ዝገብር ዘሎ ወለዶ በብከባቢኡ እሱ እውን ናይ ባዕሉ ሓርበኝነት ፈፂሙ ሕዚ ናይ ልምዓት ሓርበኝነት የድልየና። ሕዚ ሰላም ናይ ምውሓስ ሓርበኝነት የድልየና። ሕዚ በሊዕና ፀጊብና ንሓድረሉ ብሰላም ኣቲና ንወፀሉ ሓርበኝነት የድልየና። ስለ ዝኾነ ሕዚ እውን ዘሎ ወለዶ ሓድነቱ ስጢሙ ኣብቶም ሃገርን ህዝብን ከም ልእኽቶ ክዕወትሎም ዝደልይዎም ዘለዉ ዘቕርብዎም ዘለዉ ዕዮታት ንዕኦም ጠመተ ጌርካ ዓለም በፂሓቶ ዘላ ስዳሮ ንምብፃሕ ተወሳኺ እቲ ወለዶ ናይ ባዕሉ ሓርበኝነት ልምዓት፣ ሓርበኝነት ህንፀት ስርዓት ዲሞክራሲ፣ ሓርበኝነት ፍትሓዊ ተጠቃምነት ልምዓት፣ ሓርበኝነት ሰላምን ምርግጋእን ሰናይ ምምሕዳርን ኣብ ምዕሳል ክስጉም ተዘይክኢሉ ናይ ዓድዋ መበል 128 እንዳነበረ ዓወት እንዳዘከርና እንዳዘከርና በብዓመቱ ምኻድና እሱ ኣምፂና ኣብዚ ናይ ሕዚ ዘሎ ልእኽቶ ክንትግብሮ እንተዘይክኢልና፣ ንሕና እውን ናይ ባዕልና መዋእል ሓርበኛታት ክንከውን እንተዘይክኢልና ትርጉም ክህልዎ ስለ ዘይኽእል ኣብዚ ጠመተ ጌርካ ምስራሕ እቲ ወለዶ ኣገዳሲ ይኸውን ዝብል ነገር ከም ሓደ እንተንወስዶ ፅቡቕ ይመስለኒ። ብዋናነት እንታይ ኢና ክንሪኦ ዘለና፣ ብዛዕባ ዓወት ዓድዋ ብቅድሚ 128 ዝነበረ ዓወት ዓድዋ ሕዚ ኮይና ትሪኦ ትርልና ብምንታይ ኢና ንሕና እውን ኣያታትና ኢልና እቲ ናይቲ ሽዑ ዝነበረ እናዘንተና ጥራይ ክንነብር ወይ ንኻሊእ ንመጻኢ ትውልዲ ክነሳግር ተይኮነ ሲ ኣፍሪካ እንታይ እያ እተለ ሕዚ ወይም ኢትዮጵያ እንታይ እያ እተለ ሕዚ፣ ሕዚ ኮይንና መናእሰይ ብዛዕባ ኩርዓት ኣያታትና ብደንቢ ክነውግዖ ለለና። ንሕና እንታይ ኮይንና ኣበይ ኮይንና ኢና ክነዋግዕ ለለና? ኣፍሪካ ብዛዕባ ብደረጃ ዓለም እትስምዐሉ፣ ንኣብነት ከም ኣፍሪካ ተሓሲብና ብኣጀንዳ 2063 ዝዕወተሉ፣ ንሕና ተማሂርና፣ ንሕና በልፂግና ኣጀንዳ 2063 ክነሳኽዕ፣ ከም ኢትዮጵያ እውን ከምኡ ብዛዕባ ሃገርና፣ ብዛዕባ ሰላም ዓድና ኣረጋጊፅና፣ ብዛዕባ ዕቤትን ብልፅግናን ኢትዮጵያ ኣረጋጊፅና፣ ከም ምሁር፣ ከም መናእሰይ ኣበይ ኮይንና ኢና ክነዋግዕ ለለና? ብዛዕባ ጅግንነት ዓድዋ ክነዋግዕ ተኮይንና ንሕና ኣበይ ኮይንና ኢና? ኣብ ዝወደቐ ግዜ ኮይንና ወይም ኣብ ዝወደቐ ስብእና ኮይንና ኮነ ብዛዕባ ኣያታትና ኢና ክነዋግዕ ዘለና? ኣብ ዝማዕበለት፣ ኣብ ዝበልፀገ መንእሰይ ኮይንና ኢና፣ ዝሓሸ ወይም መፍራያይ መንእሰይ ኮይንና ኢና ክነዋግዕ ዝግባእ ዝብል ሓሳብ ኣለኒ። ብሓፈሻ ፅቡቓት ሓሳባት ኢኹም ኣልዒልኩም። ዜርዜሩ እቲ መእሰሪ ጉዳይ ክኸውን ዝኽእል ቅድሚ 128 ዓመት ንዓለም ዘስደመመ፣ ንኣፍሪካውያን ኩርዓት ዝኾነ፣ ንሕና ንፀለምቲ እውን ቅንዕ ኢልና ብሕታውያን ዘይተገዛእና ኢና ኢልና ኢትዮጵያውያን ኣብ መድረኽ ዓለም ክንዛረብ ዘግበረና ዓወት ዓድዋ ኣብዚ ኣብ ቀፃሊ ሰሙናት ይበዓል ኣሎ። ነዚ መሰረት ጌርና ድማ ሓሳባት እናተቐያየርና መፂና። መእሰሪኡ ግን እዚ ወለዶ እዚ ካብ ኣያታቱ እንታይ ተማሂሩ፣ እንታይ ኸ ክትግብር ኣለዎ ዝብል እዩ ክኸውን ዝግብኦ እሞ፣ ከምቲ ዝተባህለ ሕዚ ዘፅገበካ እንጀራ ካብ መቑሉ ይፍለጥ ዝዓይነቱ ዝረኣዩ ዘለዉ ተርእዮታት ኣለዉ። ድሕሪ 128 ዓመት እኳ ኣያታትና ብውቅብ መልክዕ ዝዝከርሉ ዝኽሪ ሰማእታት ሙዚየም ኣብዚ ከተማ ኣዲስ ኣበባ ተሃኒፁ ኣሎ። ብቐፃሊ ድማ ኣብቲ ዋና ቦትኡ ከተማ ዓድዋ ፍሉይ ዝኾነ ስራሕቲ ንፅበ። መንግስቲ ክልል ትግራይ ይኹን መንግስቲ ፌደራል እውን እዚ ዝሓስብሉ ዋኒኖምን ጉዳዮምን ስለ ዝኾነ፣ ዜርዜሩ ካብቲ ታሪክ እዚ መናጠሪ እናተጠቐምና እዚ ወለዶ እዚ እውን ጀግንነት ጥራሕ ተይኮነስ ባዕሉ እውን ጀግንነት ሰራሒ ከም ዝኾነ ዘርእየሉ፣ ከም ንህዳሰ ግድብ እናሰርሐ እውን ንዓለም ዘርእየሉን ዝወለዶ እዚ እውን ታሪክ ዝሰርሕ ምዃኑ ዘምረሉን እዩ ኢልካ ምውሳድ ይከኣል እዩ። እሞ ክቡራት ተኸታተልቲ መደብና፣ ንሎሚ ዝነበሩና ዛዕባታት ነቶም ትከታተልዎም ዝጸናሕኩም ሓሳባት እዮም ነይሮም። ምናልባት ንሕና እነውግዖም ዝነበርና ዛዕባታት ኣብ ዘተኹም፣ ኣብ ሓሳባትኩም ከም መናጠርን ከም መዛተይን ጉዳያት ረኺብኩም ትኾኑ ኢኹም ኢልና ተስፋ ንገብር። ብዝበለጸ ድማ ንስኹም እውን እሂን ምሂን ተባሂልኩም ነዚ ሓሳባት እዚ ተማዕብሉ ዕድል ኣሎ ኢልና ኢና ንወስድ። ብተመሳሳሊ እዚ ዛዕባ እዚ ናብ ሰማዕትና ብመኣዲ ዘተ ዝመሓላለፈሉ ኩነታት ከም ዘሎ ሰማዕትና በዚ ኣጋጣሚ ክንገልጾም ንደሊ። ዜርዜሩ ኣብ መጻኢ ሰሙን ብኻሊእ ዛዕባ ክንራኸብ ኢና። ንሎሚ ምሳኹም ዝጸናሕና ኣነ ኣብርሃም ኣስኳሉ፣ ኣብርሃም ካሳን ዳዊት ስዩምን ነርና። ሰላም ተመልከትትናን ተኸታተልትናን ኣድመጽትናን። ቀኒልና።